ናይ ዕለት 6 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ዩኤል ሃብተኣብ መን ክሕዞ ብዓቐብ? ዳዊት የማነ ኣብ ሳልሳይ መድረኽ ካልኣይ ደረጃ ሒዙ ኣብ ፖድዩም ደይቡ። ናይ ነጥቢ ማሊኡ ብገፊሕ ፍልልይ ወኒንዎ ኣሎ። ሰላም፣ ከመይ ትውዕሉ ክቡራት ተኸታተልተይ? እንቋዕ ናብዛ ቻነል ብሰላም መጻኹምለይ። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓተይ ተረኺበ ኣለኹ። ኣቐዲመ ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድም። ሰናይ ምክትታል። ኣይ በዓል ወርቂ ጋሽ ራራየ በኹሪ ዕምበባ ኤሪትራ ብራር ሰማይ ኣሞራ ኣልሓፍላቶም ኣንበሳ ዛልም ዓደይ ምለሳ ምለሳ። ዩኤል ሃብተኣብ መን ክሕዞ ብዓቐብ? ዳዊት የማነ ኣብ ሳልሳይ መድረኽ ካልኣይ ደረጃ ሒዙ ኣብ ፖድዩም ደይቡ። ናይ ነጥቢ ማሊኡ ብገፊሕ ፍልልይ ወኒንዎ ኣሎ። ኣብዚ ግዜ ጀርመናዊት ጋንታ ቅድድም ብሽክሌታ ባይክ ኤድ ሓደ ርግጸኛ ኮይና ትኣትዎ ነገር ኣሎ። እዛ ጋንታ ኣብ ዝኾነ ውድድር ተሳቲፋ ናይ ዓቐብ ማልያ ከም ትውንን ርግጸኛ ኮይና ኣላ። ኣብ ዝኸደቶ ዙር እታ ብቐሊሉ ከይተጠራጠረት ትውንና ማልያ፣ ማልያ ኣንበሳ ዓቐብ እያ። እቲ ነዚ ቀይሕ ማልያ ዘምጻላ ተቐዳዳማይ ከኣ ወዲ 20 ዓመት ውልዶ ኤርትራዊ ተቐዳዳማይ ዩኤል ሃብተኣብ እዩ። ዩኤል ሃብተኣብ ማለት ኣብ ውሽጢ ክልተ መዓልቲ ናይ ዙር ሩዋንዳ 52 ነጥብታት ዝኣከበ ተቐዳዳማይ እዩ። ዋላ እኳ ካብ ውድድር ብሰንኪ ጉድለት ሓበሬታ እንተተሰጎገ፣ ድሒሩ ማሊኡ ዝተረከበ ተቐዳዳማይ ግን ኣብ ሸሞንተ መድረኻት 52 ነጥብታት ናይ ዓቐብ ክእክብ ኣይከኣለን። ብ51 ነጥብታት እዩ ማልያ ዩኤል ብዕድል ተረኪብዋ። ዩኤል ሃብተኣብ ድሕሪ እቲ ኣጋጣሚ ሞራል ተተንኪፉ እዩ። ኣብ ከቢድ ሓዘን ከኣ ተሸሚሙ። ብተደጋጋሚ ከኣ ናተይ ደሓን ምኾነ፣ ዘሕዝነኒ ግን ናይ ስድራ ቤተይ እዩ። ወድና ተዓዊቱ ኢሎም ኣብ ዓቢ ደስታን ሓጎስን እዮም ቀንዮም። መዓልታዊ ክዕወት ከለኹ ሓጎሶም ወሰን ኣይነበሮን። ኣኹሪዕካና፣ ኣጸዊዕካና እንዳበሉ መዓልታዊ ክድውሉለይ ቀንዮም። ብፍላይ ስመይ ኣብ ዜና ክሰምዕዎ ከለዉ ሓጎሶም ወሰን ኣይነበሮን። ባባ ብፍላይ ብጣዕሚ እዩ ዝሕጎስ ነይሩ። ሕጂ ግን ብዘይጠቅም መገዲ ማልያ ኣንበሳ ዓቐብ ክስእን ከለኹ ብጣዕሚ እዩ ዘሕዝን። ብኸቢድ መቕጻዕቲ እየ ዝመሃር ዘለኹ። ብሕጂ ከምዚ ከጋጥመኒ ግን ዘይሕሰብ እዩ። ጽቡቕ ገይረ ተማሂረላ ኣለኹ ክብል እዩ ሓቢሩ ነይሩ። ድሕሪ እዚ መቕጻዕቱ ከኣ ክሳብ ዙር ሩዋንዳ ዝውዳእ፣ ዙር ሩዋንዳ ንዕኡ ጭንቀት ጥራይ እዩ ነይሩ። ኩሎም ተቐዳደምቲ ብሓጎስ ናብ ኤርትራ ክምለሱ ከለዉ፣ ዩኤል ንበይኑ ዝስምዖ ጓሂ ነይርዎ። እንተኾነ ኩሉ ህዝቢ ኤርትራን ኣባላት ሃገራዊት ጋንታ ኤርትራን ብዓቢኡ ከኣ ወለዱ ኣጆኻ ስለ ዝበልዎ ፈጺሙ ተስፋ ኣይቆረጸን። ኣብ ዝቕጽል ውድድራት ማልያ ኣንበሳ ዓቐብ ንኸምጽእ እዩ ድርኺት ፈጢሩሉ። ዙር ሜርሲን ቱርኪ ከኣ ተሃኑ ዘውጻላ ዙር ኮይና ደበኽ በለት። ክልተ ወርሒ ሙሉእ ተሃንጥዩ ዝተጸበያ ዙር እያ። እቲ ኣብ ሩዋንዳ ዝሰኣኖ ናይ ማልያ ክብሪ ከም ዘምጽእ ርግጸኛ እዩ ነይሩ። ቀዳመይቲ መድረኽ ተበጊሳ ንዕኡ ዝሕዝ ተቐዳዳማይ ኣይነበረን። በይኑ ዓቐብ ደይቡ ማልያኡ ተረከበ። ድሕሪኡ ዝሰዓቦ ዓቢ ሓዉ ዳዊት የማነ ጥራይ እዩ ነይሩ። እንደገና ካልኣይ መድረኽ ተወዳዲሩ። ኣብ ካልኣይቲ መድረኽ እውን ነታ ዝነበረት ሓንቲ ናይ ዓቐብ ውድድር ባዕሉ ተዓወተላ። ኣብዚኣ እውን ዳዊት የማነ ካልኣይ ኮይኑ ስዒብዎ። ቀዳም ከኣ እልቢ ዘይብሉ ናይ ዓቐብ ነጥብታት ዝሓዘት መዛዘሚት ናይ ቀይሕ ማልያ መድረኽ ጸንሓቶ። ንኹለን ኣብዛ መድረኽ ዝጸንሓ ነጥብታት በይኑ ኣኪብወን። ኣብዛ መድረኽ እውን እቲ ብድሕሪኡ ዝተኸተሎ ዓቢ ሓዉን ወዲ ጋንትኡን ዳዊት የማነ እዩ። ብኸምዚ ከኣ ዩኤል ሃብተኣብ ኣብ ውሽጢ ክልተ ወርሒ ዘይመልእ ግዜ ናይ ሩዋንዳ ቃንዝኡን ሕርቃኑን ኣብ ቱርኪ ከይዱ ብዓወት ቀይሕ ማልያ ደቢስዎ ኣሎ። ዩኤል ሃብተኣብ ጅግና ኤርትራዊ ተቐዳዳማይ፣ እንቋዕ ሓጎሰካ። ናብ ሓፈሻዊ ናይዚ መድረኽ ዜና ክንመልሰኩም። ቀዳም ዕለት 6 ሚያዝያ 2024 ዙር ሜርሲን ቱርኪ ብናይ ሳልሳይ መድረኽ በዳሂት ውድድር እዩ ቀጺሉ ውዒሉ። ኣብዛ ዕለት ከኣ ተቐዳደምቲ 137.5 ኪሎ ሜተር ዓቐብ ዝበዝሖ በዳሂ ርሕቀት ሸፊኖም ኣለዉ። እዛ መድረኽ ንናይ ግዜ ብጫ ማልያ ቃልሲ መወዳእታ ክትገብረሉ ዝተገመተት መድረኽ እያ ነይራ። ብፍላይ ንዳዊት የማነ ኣገዳሲት መድረኽ እያ ነይራ። ዳዊት የማነ ኣብ ቀዳመይቲ መድረኽ ወናኒ ብጫን ቀጠልያን ማልያታት ኮይኑ እዩ ዛዚምዎ። እንተኾነ ኣብ ናይ ዓርቢ ካልኣይ መድረኽ ውድድሩ 1 ደቂቕን 11 ካልኢትን ደንጉዩ ስለ ዝዛዘሞ ናይ ግዜ ማልያኡ ከረክብ እዩ ተገዲዱ። በዚ ኸኣ ካብ ክልተ ማልያታቱ ሓንቲ ናይ ነጥቢ ቀጠልያ ማልያ ሒዙ እዩ ናብ ሳልሳይ መድረኽ ኣትዩ። ዩኤል ሃብተኣብ እውን ብተመሳሳሊ ናይ ዓቐብን ናይ መንእሰያትን ማልያታት ሒዙ እኳ ንቀዳመይቲ መድረኽ እንተዛዘመ፣ ኣብ ካልኣይቲ መድረኽ ግን ናይ መንእሰያት ማልያኡ ኣረኪቡ እዩ። ብተወሳኺ ባይክ ኤድ ዝነበራ ናይ ጋንታ ቀዳማይ ደረጃ ኣረኪባ እያ ናብ ሳልሳይ መድረኽ ኣትያ። ካልኣይቲ መድረኽ ንዳዊት የማነን ዩኤል ሃብተኣብን ብዓብዪ ኸኣ ንባይክ ኤድ ትጥዕም መድረኽ ኣይነበረትን። ኣብዛ መድረኽ ብሰንኪ ዝተፈጥረ ሃንደበታዊ ናይ መገዲ ምዕጻው ውድድር ክቋረጽ እዮም ኣካየድቲ ናይዚ ውድድር ወሲኖም። ጠንቂ ምቁራጽ ውድድር እተን ኣብ መወዳእታ 2 ኪሎ ሜተር ኣብ ዝነበረት ጽርግያ ዝነበራ ተሽከርከርቲ እየን። ሃንደበት ተቐዳደምቲ ናብ መዛዘሚ ሕንጻጽ እንዳኸዱ ከለዉ ዘይተጸበይወን ብዙሓት መካይን ንጽርግያ ዓጽየን ተገተራ። ብሰንኪ እዚ ሃንደበታዊ ምዕጋት መገዲ ኸኣ ኣካየድቲ ናይዚ ውድድር ንዝነበረ ፍልልይ ተቐዳደምቲ ከም ዘለዎ ብምሓዝ ንተቐዳደምቲ ነጥብን ግዜን ተር ከም ዓተር ዓደልዎም። እቶም ሃዲሞም ናብ መወዳእታ 2 ኪሎ ሜተር ዝበጽሑ ተቐዳደምቲ ኸኣ ናይዚ ኣጋጣሚ ተረባሕቲ ኮይኖም። ዳዊት የማነን ጋንትኡን ግን ፍልልይ ዝሃደሙ ኣብ ምጽባብ ከለዉ ብሰንኪ ዝተፈጥረ ምኹላፍ ውድድር ነዊሕ ጋግ ብዘለዎ ፍልልይ ልዕሊ 1 ደቂቕ ከሲሮም ዛዚሞሞ። ኣብዛ ናይ ሎሚ ቀዳም መድረኽ ዳዊት የማነ ብጫ ማሊኡ ከማልስ እዩ ኣትዩ። ሙሉእ መዓልቲ ኸኣ ምስ ደቂ ጋንትኡ ብምዃን ንዓባይ ጉጅለ ክብትንዋ ውዒሎም። ኣብዛ መድረኽ ዩኤል ሃብተኣብ ኣብ ዓቐብ ዝዳረጎ ተቐዳዳማይ ኣይነበረን። ኣብ ኩለንተን ናይ ዓቐብ ውድድራት እንዳወጸ እዩ ነጥብታት ክእክብ ውዒሉ። በዚ ኸኣ ወናኒ ቀይሕ ማልያ ምዃኑ ኣረጋጊጹ እዩ ውድድሩ ዛዚሙ። ጽባሕ ኣብ ጎልጎል ዝካየድ ውድድር ስለ ዝተሰርዐ ናይ ዓቐብ ውድድር ኣብቂዑ እዩ። ዩኤል ሃብተኣብ ቀዳማይ፣ ዳዊት የማነ ኸኣ ካልኣይ ኮይኖም ዛዚሞም ኣለዉ። ዩኤል ድሕሪ ማሊኡ ምውሓሱ ተዛንዩ ውድድሩ ቀጺሉ። ዳዊት የማነ ግን ዝኸሰሮ ግዜ ከማልስ እዩ ናህሩ ወሲኹ ናብ መዛዘሚ ሕንጻጽ በጺሑ። ዳዊት የማነ ዋላ እኳ ኣብዛ መድረኽ ካልኣይ ኣትዩ ኣብ ናይ ነጥቢ ማሊኡ ተወሳኺ ፍልልይ ወሲኹ እንተተዓወተ፣ ኣብ ናይ ግዜ ማሊኡ ግን ከም መደቡ ክሰልጦ ኣይከኣለን። ኣብዛ መድረኽ እቲ ናይ ግዜ ማልያ ወኒኑ ዘሎ ተቐዳዳማይ ካብ እግሪ ዳዊት ከይተፈለየ እዩ ሳልሳይ ኮይኑ ኣትዩ። ዕዉት ናይ ሳልሳይ መድረኽ ቤንጃሚን ፕራደስ እዩ። ዳዊት የማነ ኣብ ናይ ነጥቢ ቀዳማይ ኮይኑ ይመርሕ። ኣብ ናይ ግዜ ከኣ ሳልሳይ ኮይኑ ናብ መዛዘሚ መድረኽ ክኣቱ እዩ። ኣብ ናይ ጽባሕ ሰንበት መዛዘሚ ውድድር ዓወት ነዞም ክልተ ተቐዳደምቲ ንምነ። ዝኸበርኩም ተኸታተልትና፣ ናይ ሎም ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።